راديو إيرنا ዕለታዊ ዜና መንግስቲ ኤርትራ ካብ ዝሓለፈ ሰሙናት ሒዙ ምስፍሕፋሕ ኮሮና ቫይረስ ንምክታእ ከም ታክስን ኣውቶቡሳትን ዝኣመሰለ ናይ ብሕቲ ይኹን ናይ መንግስቲ ህዝባዊ መጓዓዝያታት ደው ክብል ከም ዝወሰነ ዝዝከር እዩ። እንተኾነ እቲ መንግስቲ ሓካይም ነርሳት ተሓጋገዝቲ ነርሳትን ካልኦትን ዝርከቦም ሰብ ሞያ ጥዕና ነናብ ዝሰርሕሉ ሆስፒታላትን ትካላት ጥዕናን ዝመላለስሉ ኣማራፂ መጓዓዝያ ብዘይምቕራቡ ካልእ ሸቕሎት እዩ ፈጢሩ። ሓያሎ ካብዞም ሰብ ሞያ ጥዕና ብሰንኪ መጓዓዝያ ዝሓለፈ ሳልስቲ ናብ ዝሰርሕሉ ማእከላት ክበፅሑ ብዘይምኽኣሎም ኣብቲ ማእከላት ጥዕና ኣብ ርእሲ ዝፀንሐ ናይ ህዝቢ ምጭንናቕ ተወሳኺ ፃዕቂ ምፍጣሩ ነዚ ሓበሬታ ዝለኣኹ ወገናት ኣመልኪቶም። ኣብዚ ንህዝቢ ኣንፀላሊዎ ዘሎ ናይ ጥዕና ብድሆ መንግስቲ ሰብ ሞያ ጥዕና ንጥፈታቶም ብድሕነትን ምቹእነትን ዘሳልጥሉ ኩነታት ክፈጥር እውን ናብ ሚኒስትሪ ጥዕና ፃውዒት ይቐርቡ ምህላዎም እቶም ምንጭታት ብተወሳኺ ኣገንዚቦም። ኣካል ሕቡራት ሃገራት ዝኾነ ኣህጉራዊ ማዕከን ቆልዑ ዩኒሴፍ ኤርትራ ናብ እትርከበን ሓያሎ ሃገራት ንምክልኻል ኮሮና ቫይረስ ዝሕግዝ ዝተፈላለየ ናውቲ ከም ዝለኣኸ ኣፍሊጡ። እቲ ትካል ኣብ ሳልስቲ እዚ ኣብ ዘርግሖ መግለፂ መከላኸሊ ኮሮና ቫይረስ ዝኾኑ ናውቲ ሕክምና ኣብዚ እዋን እዚ ኣብ ዕዳጋታት ንምርካቦም ኣዝዩ ኣፀጋሚ ኮይኑ እኳ እንተሎ ኣስታት 26 ሚልዮን መሸፈኒ ኣፍን ኣፍንጫን ማስክ 4.8 ሚልዮን ንምስትንፋስ ዝሕግዝ መሳርሒ ሚልዮናት ጋውናት መሸፈኒ ገጽ ጉግልን 29,000 ዘመናዊ ናይ ኢንፍራሬድ መዕቀኒ ሙቐት ዝርከቦ ዝተፈላለየ ናውቲ ሕክምና ከውሕስ ምኽኣሉ ኣፍሊጡ። ዩኒሴፍ ለበዳ ኮሮና ቫይረስ ካብ ዝተረኣየሉ እዋናት ሒዙ ናብ ቻይና፣ ኢራን፣ ፓኪስታንን ካልኦት ሃገራትን ተመሳሳሊ ሓገዛት ከም ዝለኣኸ ኣረጋጊጹ። ኣብዚ እዋን እዚ ድማ ናብ ኤርትራ እትርከበን ሓያሎ ሃገራት ናውቲ ሕክምና ይለኣኽ ከም ዘሎ ኣነፂሩ። ኤርትራ ኣቐዲማ ካብ ወናኒ ትካል መርበብ ሓበሬታን ንግድን ዓሊባባ ቻይናዊ ቢልዮነር ጃክ ማ ዝተለገሰ ናውቲ ሕክምና ብመንገዲ ኢትዮጵያ ከም ዝተቐበለት ተሓቢሩ እዩ። ኮሮና ቫይረስ ካብ ሃገር ናብ ሃገር ብሓያል ናህሪ ኣብ ዝላብዓሉ ዘሎ እዋን ከም መሸፈኒ ኣፍን ኣፍንጫን ማስክ ንምስትንፋስ ዝሕግዝ መሳርሕን ዝርከቦ ዝተፈላለየ ነቲ ሕማም ንምክልኻል ዝሕግዝ ናውቲ ሕክምና ብቐሊሉ ክርከበሉ ኣብ ዘይክእል ደረጃ በፂሑ ይርከብ። ሶማልያ ብኮሮና ቫይረስ ብከቢድ ተሃስያን ዘላ ኢጣልያ ንምሕጋዝ 20 ሓካይም ክትልእኽ ምዃና መንግስቲ ተሃገር ኣፍሊጡ። ንኣፈኛት መንግስቲ እስማዒል ሙክታር ብምጥቃስ ማዕከናት ዜና ተሃገር ኣብ ዘቕረቦ ሓበሬታ እቶም ናብ ኢጣልያ ክዋፈሩ ወለንተኛታት ዝኾኑ 20 ሓካይም ድሮ ኣብ ኤምባሲ ኢጣልያ ተመዝጊቦም ምህላዎም ኣረጋጊጾም። ብምሉኦም ኣባላቲ ኣብ ሕክምና ተሃገር ልዑል ኣበርክቶ ዘለዎ ሞቃዲሾ ዝመደበሩ ሃገራዊ ዩኒቨርሲቲዮም። ኩባ ኣቐዲማ ንተመሳሳሊ ሓገዝ 10 ሓካይም ናብ ኢጣልያ ልኢኻያ። ኣብ ኢጣልያ ህይወት ኣስታት 11,000 ሰባት ቀዚፉ ዘሎ ሕማም ኮሮና ቫይረስ ንምክታእ ሃገራት ኤውሮጳ ተበግሶታት እኳ እንተወሰዳ ብፍላይ ፈረንሳን ስጳኛን ምስፍሕፋሕቲ ሕማም ስለ ዝበኣሰ ኣብ ውሽጣዊ ጉዳይንን ተጸሚደን ዝርከባ። ኢጣልያ ነቲ ሕማም ንምቁፅጻር ናይ ኣስታት 3 ሰሙን ውሸባ ኣብ ግብሪ ዒላ እኳ እንተላ መጠነ ሞታ መዓልታዊ ብኣማኢት መጠነ መልከፍቲ ድማ ብኣሽሓት እዩ ዝቕፅል ዘሎ። ዝኸበርኩም ሰማዕትና ዜና ኣብ ዝተፈጺሙሎ راديو إيرنا መሰረታዊ ጥንቃቐታት ኣንጻር ኮሮና ቫይረስ ሓደ ብኣልኮላዊ ጀል ወይ ከዓ ብማይን ሳምናን ኣእዳውና ብቐጻሊ ክንሕጸብ ይግባእ። ክልተ ካብ ዝኾነ ከባቢና ዘሎ ሰብ እንተወሓደ ናይ 1 ሜትሮ ፍልሊ ከም ዘለና ነረጋግጽ። ሰለስተ ኣዒንትና ኣፍንጫናን ኣፍናን በእዳውና ካብ መሓዝ ንቆጠብ። 4 ኣብ እንስዕለሉ እዋን ኣፍናን ኣፍንጫናን ብጉንቦ ኢድ ምሽፋን ወይ መንዲል እንተተጠቒምና ብግቡእ ንጉሓፍ። 5 ረስኒ፣ ሰዓል፣ ናይ ምስትንፋስ ጸገም ዝኣመሰሉ ምልክታት እንተርኢና ብቕልጡፍ ሕክምናዊ ረድኤት ንሕተት። 6 ብሰብ ሞያ ጥዕና ዝወሃበና መምርሒታት ብግቡእ ንከታተል። ዓለማዊ ውድብ ጥዕና راديو إيرنا ጨና ኣዳም ኣብ ራድዮ ኤረና
كمي تقنيو كبرات خاتلتي مدب جنا أدام أب نايلو متحستو مدب جنا أدام كاب متحف هياو دبري تغرينياوي كنيت بتصفى مريم ولد مريم التوستد أرستي إذا متحف ونزغونت هياو دبري زرستا كني وي قتمينا هنقرب متحف هياو دبري أب ورح لكاتيت كلتش هنشاتن أب إيرترا بمنقدي أحتم تعذري ناب أنببتي زبتحت ولول تغرينياوي كنيت زلوا بتحستان أقراربان أزيا استفليت متحفيا أب وشتزع متحف سركبو أزيوم عمقتي بتحستو من أقراربو من فليات كنيتات وي قدمتات دما نأنبابي حدستن تتماليسكا كنبابو زخولو مخانم زرقا قدزانيو قدمتات تسفى مريم ولد مريم كتر نافقوتن دفنقن زنصبارو يم أب زنايلو متحستونا هياو دبري نزر استاقدمو سيبنا نستمع سمي كتال تملكتمو ومعدو أعريخاني وزنهت أبتسمتم حزاتي نايبرغا سقرتي زتلقلق معدو كتاوي أسحيتا زلمدو اند حيال قري ورجي زرافدو كابسور نجاف ستشفنو قبوتات قبلل نفس وكفهم والتحتي أبطرف نطرف زبحي نزبحي كلاتهم كوحتي تتحنقيت شوتاوي زي الكف صدفي مشكلهم كي ترفي ناي قزفت ندفي نفاسو حلب لباوي داركا زي ربرب حوسه بببلا انها شعت هواتي كثري بالليتي وترو نفاتي يشبب مو كم شامبقو يفاتي كاب كلهم تمخران نولك أحنتي أبياتا قرام قبو فسيح كل ننتي قياز ملعيا زناويت قدام ذات خويلا التنبر تنتاويت قدام أبتجاف أبتسطح قري تشبكيت أنهت إذا لوام سلاماويت دبري أب أي تماهيرو تمرقو إزحلوف من الستاي تواقع أي فلاسي مأكليك بالستاي نعب وقو شقي تقرينياتاي بارو دايج نخي أو بسقتي سماياويت قدام مدراوين وواد تخي كوني نايت صدق قلبو حتى أدام أمو حكيلو لي وخون بعلو ملي أوكي ويس كم علمكي وكيلوكي تايبل كدبري كاب وفيكي حربنيا ونبري هاي أسمعنا قالتنا فلسطي وكساخو خوننا نعنا نزمنا أشتي ناي مؤمنان عنقلتو ناي تامريت تابوتو وردتاو قصفة السقاي مسكبدو ازيتاتيو قتل زقددو نوداجي المناو تلمي نودخدخ زي ربح حلمي انت زنبر نيرو تبحكي اتدرخيت ناي نقرو تعلاما ناي مستيرو نودينا أب كلو الدحرق مبار من مسساو ما أخلو ندو قد نيرو بقجقنا رهره تحبونيا ناي فلاموت ناي مسلتي هياو سمياوي الدبري ورد بلي أركبي نعخي يتصبلو فتح كبري نزت الكي وبيعو الإلنايو أمبيرنايو بسفرو أبزبانتا مغابرو دربنا تعتقنايو نزنارو نسنادرو شدان نخونا نتهز فتوى تفكاري تهاجرو كان بدمكي بارخنايو كبينايو نزي عمت أو نعبي قد لحفاش نجيو قد لهزبي اسقفلتك قد لحل ناس نديو قد لقسبي قديم قدام تجنيقو طلت وزيماخي أتقديم قدام أعلى بيتو أشكر كيرو تمسطو نايكنيخي
حدقيو ينصرصر يقالح اتمتقع نايدولكي حدقيو ينصرصر يقالح اتمنقع نايدولكي قدفيو يرات أميرسن درق تناطلكي كورخوني درعرع يفقع نغاريتكي مميت ترقع زمررو أدام زندرت قدام قلسنا إزبلا عسب إزدماوي أكا هزباوي منكو سكواز خونلو تبجاوي قنيت بتسفى مريم ولد مريم كتكتاتولو تصنيحكم زخبركم سمعتنا أبز متصومون بخال أرستينا قنرخب كساب شعو سسناين خلنا دحن كنيو راديو إرنا ካብ ምልኪ ናብ ዴሞክራሲ እምረታዊ መቓን ንሓርነት ጂን ሻርፕ ትርጉም ዳንኤል ረዘነ ተቕዋም ኣልበርት አንስታይን ተደናገስቲ ኣዘዝቲ ሰራዊት በዚ ስዕብ ኣገባባት ተርኦም ኣብ ዴሞክራሲያዊ ቃልሲ ክዕዝዙ ይኽእሉ ኣብ ሰራዊት ዘይዕግበትን ሕንገዳን ከም ዝሰፍን ብምግባር ትእዛዛት ብደይ መደይ ከም ዝፍጸም ብምግባር ኣድማዒ ስራሕ ከም ዘይስራሕ ብምግባር ከምኡውን ጭቆና ኣብ ምትግባር ብምሕንጋድ ብተወሳኺ ነቶም ዴሞክራሲያውያን ሓይልታት ኣወንታዊ ዘይጎነፃዊ ሓገዝ ብምሃብ ከም ስልኳታት ብምፍቃድ ሓበሬታ መግቢ መድሃኒትን ዝኣመሰልዎም ብምስናቕ ክትሓባበርዎም ይኽእሉ ሰራዊት ኣሃዱታትን ኣጽዋርን ብቐጥታ ኣብ ልዕሊ ዝሓንገደ ሕብረተሰብ ብምቕናዕ ዝቐጽዕን ዘጥቅዕን ኣካል ብምዃን ኣገዳሲ ምንጪ ስልጣን ናይ መልእኽቲ እዩ ሰራዊት ፖሊስን ቢሮክራሲያውያን እንተደኣ ሙሉእ ብምሉእ ነቲ ስርዓት ዝድግፉን ፈጸምቲ ትእዛዛትን ኮይኖም ነቲ ምልካዊ ስርዓት መስዓር ኣዝዩ ጽንኩር ወይ ድማ ዘይከኣል ከም ዝኸውን ሓንፀፅቲ ኣብያ ከስተውዕሉሉ ይግባእ ስለዚ እምበኣር ተኣማንነት ናይቲ ሰራዊት ንምብሕጓግ ዝግበር ስትራቴጂያዊ ብሓንፀፅቲ ቀዳምነት ክወሃቦ ይግባእ ኣብ ውሽጢ ሰራዊትን ፖሊስን ዝህሉ ዘይተማእዛዝነት ነቶም ኣባላት ኣዝዩ ሓደገኛ ምዃኑ ዴሞክራሲያውያን ሓይልታት ክዝንግዕዎ የብሎምን ወተሃደራትን ፖሊስን ንዘርእይዎ ዘይተማእዛዝነት ከቢድ መቕጻዕቲ ንወተሃደራዊ ኣድማ ድማ ምርሻን ከጋጥም ይኽእል ዴሞክራሲያውያን ሓይልታት ንኣባላት ፖሊስን ሰራዊትን ብቕጽመት ኣድሙ ክብልዎም ኣይግባእን ርክባት ንምክያድ ዝከኣል እንተኾይኑ ከም መጀመሪ ክውሰድ ዝኽእል ብዙሕ ዓይነት ውሕሱን ዘይልለና ገባባት ዘይተማእዛዝነት ከም ዘሎ ምፍላጥ ኣገዳሲ እዩ ንኣብነት ፖሊስን ሰራዊትን ንመጨቆኒ ተባሂሉ ዝወሃቦም መምርሒታት ኣብ ምትግባር ክሕንግዱ ይኽእሉ ንዝድለዩ ሰባት ደይ መደይ ኢሎም ዘይክረኽብዎም ይኽእሉ ንተቃወምቲ ብዛዕባ ዝተወጠነ መደባት ጭቆና ማእሰርቲ ወይ ጥርዝያ ኣቐዲሞም መጠንቀቕታ ክህቡ ይኽእሉ ንሓለፍቶም ኣገደስቲ ሓበሬታ ካብ ምትሕልላፍ ክቁጠቡ ይኽእሉ ዘይዕጉባት ኣዘዝቲ ብወገኖም ንምትሕልላፍ ትእዛዛት ጭቆና ናብ ወተሃደራቶም ዕሽሽ ክብልዎ ይኽእሉ ኣብ ግዜ ሰላማዊ ሰልፊ ወተሃደራት ብልዕሊ ሰልፈኛታት ጥራይ ክትኩሱ ይኽእሉ ብተመሳሳሊ በርጌሳውያን ሰራሕተኛታት ድማ መዛግብን ትእዛዛትን ከጥፍኡ ብዘይ ኣድማዕነት ክሰርሑ ብሓሚመ ጸሚመ ካብ ስራሕ ክበኽሩ ይኽእሉ ለውጢ ኣብ ስትራቴጂ ሓንፀፅቲ ፖለቲካዊ ኣብያ ቀንዲ ስትራቴጂን ስልታት ጎስጓስን ብኸመይ ይትግበሩ ከም ዘለዉ ቀጻሊ ገምጋም ክገብሩ ይግባእ ሓድሓደ ግዜ እቲ ቃልሲ ከምቲ ትፅቢት ዝተገብረሉ ጽቡቕ ክኸይድ ኣይክእልን ይኸውን ኣብ ከምዚ ዓይነት ኩነታት ከመይ ዝበለ ናይ ስትራቴጂ ለውጢ ክግበር ከም ዘለዎ ምግንዛብ ኣገዳሲ እዩ ሓይሊ ናይቲ ምንቅስቓስ ንምብርታዕን ነቲ ተበግሶ ንምድፋእን እንታይ እንተተገብረ ይሓይሽ ኣብ ከመይ ዝበለ እዋን ክግበሩ ዝግብኦም ነገራት ነቲ ጸገም ምልላይ ስትራቴጂያዊ ዳግመ ግምት ምግባር ናይ ቃልሲ ሓላፍነት ካብ ሓደ ናብ ካልእ ክፋል ሕብረተሰብ ከም ዝዘብል ምግባር ተወሳኺ ምንጭታት ስልጣን መጎስጓስን ኣማራጺ መደብ ስራሕን ምውፃእን እዮም
እዚ ምስተገብረ እቲ ሓድሽ መደብ ብቕጽበት ክትግበር ኣለዎ። በንጻሩ እቲ ቃልሲ ካብቲ ትጽቢት ዝተገብረሉ ንላዕሊን ተሰጊሙ እቲ ምልካዊ ስርዓት ድማ ቀልጢፉ ዝወድቕ እንተመሲሉ እቶም ዲሞክራስያውያን ሓይልታት ነቲ ዘይተሓስበ ዓወታት ብኸመይ ይኸስብሉ ብኸመይ ከ ነቲ ምልካዊ ስርዓት ሙሉእ ብምሉእ ከልምስዎ ይኽእሉ? ነዚ ሕቶ እዚ ኣብዚ ዝቕጽል ምዕራፍ ክንምርምሮ ኢና። ሬድዮ ኤረና ውድቀት ምልካዊ ስርዓት ብጽፈትን ብኣድማዕነትን ዝስራሕ ጐስጓሳት ፖለቲካዊ ኣብያ ድምር ውጽኢቱ ነቲ ተቃውሞ ምሕያልን ንምልካዊ ስርዓት ክገጥም ዝኽእል ክፋላት ሕብረተሰብ ድማ ምምስራትን ምስፋሕን እዩ። ከምዚ ዓይነት ጐስጓሳት ፖለቲካዊ ኣብያን ሕንገዳን ብኸመይ ክካየድ ከም ዝኽእል ኣገዳሲ ተመክሮ የስንቕ። ከምኡ ዝበለ ጸኒሕ ተመክሮ ነቲ ስዒቡ ብእኩብ ዝግበር ፖለቲካዊ ኣብያን ሕንገዳን ሓጋዚ እዩ። ኣብ ምዕራፍ 3 ከም ዝረኣናዮ ምእዘዛ እሽነትን ተንበርካኽነትን መልእኽቲ ሓያላት ንክኾኑ ዘድልይዎም ኣገደስቲ ነገራት እዮም። ምንጭታት ስልጣን እንተነጺፎም ግን ሓይሊ ምልካዊ ስርዓት ይዳኸም፣ ኣብ መወዳእታ ድማ ይሓቅቕ። ስለዚ ምልካዊ ስርዓት ንምውዳቕ ደገፍ ከም ዝቋረጽ ምግባር እቲ ቐንዲ ኣገዳሲ ነገር እዩ። ምንጭታት ስልጣን ብፖለቲካዊ ኣብያ ከመይ ገይሮም ክጽለዉ ይኽእሉ ደጋጊምካ ክጽናዕ ኣለዎ። ተቕባል ናይቲ ስርዓት ሞራላውን ፖለቲካውን መዚ ንምድኻም ተምሳላዊ ነጸግታን ኣብያን እቶም ቀንዲ ኣገባባት እዮም። መዚ ናይቲ ስርዓት ሓያል እንተኾይኑ ዝበለጸን ተኣማንን ምእዘዛን ንምትሕብባር ክረክብ ይኽእል። ንህላዊ ምልካዊ ስርዓት ክፈታተን እንተደኣ ኾይኑ ሞራላዊ ነጸግታ ብግብሪ ክግለጽ ይኽእል ኣለዎ። ምንስሓብ ምእዘዛን እሽነትን ንዋሕዚ ካልኦት ምንጭታት ስልጣን ከንጽፎ ክኽእል ኣለዎ። እቲ ካልኣይ ኣገዳሲ ምንጭ ስልጣን ሰብኣዊ ጸጋታት እዩ። ቁጽርን ኣገዳስነትን ናይቶም ነቲ ስርዓት ዝእዘዙ ምስ ስርዓት ዝተሓባበሩን ዝተሓጋገዙን ሰባት ጉጅለታትን ዘጠቓለለ እዩ። ኣዝዩ ብዙሕ ክፋል ናይቲ ሕብረተሰብ እንተደኣ ምስቲ ስርዓት ዘይተሓባቢሩ እቲ ስርዓት ከቢድ ጸገም ከጋጥሞ ይኽእል። ንኣብነት በርጌሳውያን ስራሕተኛታት እንተደኣ ብንቡር ኣካይዳ ዘይሰሪሖም ወይ ድማ ኣብ ገዛ ምውዓል እንተደኣ ጀሚሮም ናይቲ ስርዓት ምምሕዳራዊ መዋቕር ብኸቢድ ይጽሎ። ብተመሳሳሊ ኣገባብ እቶም ምትሕብባር ዝኣብዩ ሰባትን ጉጅለታትን ፍሉይ ፍልጠትን ክእለትን ዘለዎም እንተኾይኖም እቲ ስርዓት ድሌታቱ ኣብ ምትግባር ዘለዎ ዓቕሚ ኣዝዩ ከም እተዳኸመ ይርድኦ። እተጸንዐ ውሳኔታትን ኣድማዒ ፖሊሲታትን ናይቲ ምጽዳቕ ዓቕሙ እውን ኣዝዩ ይዳኸም። ሕብረተሰብ ንመራሕቱ ምእዙዝን ተሓባባርን ዝገብርዎ ረቀቕቲ ማለት ዘይግኡዝ ረቑሒታት ከም ስነ ኣእምሮውን ስነ ሓሳባውን ጽልዋታት እንተደኣ ተዳኺሞም ወይ ድማ ናብ አንጻር እንተዛዝዮም ሕብረተሰብ ንኽኣብን ንኸይተሓባበርን ይተባባዕ። መልእኽቲ ኣብ ልዕሊ ንዋታዊ ማለት ነገራዊ ጸጋታት ዘለዎም ቁጽጽር እውን ንስልጣኖም ብቐጥታ ይጸልዎ። ፋይናንሳዊ ጸጋታት፣ ቁጠባዊ ስርዓት፣ ንብረት፣ ባህርያዊ ጸጋታት፣ መጓዓዝያን ርክብ ኣብ ኢድ ተቃወምቲ እንተደኣ ወዲቑ ሓደ ኣገዳሲ ምንጭ ስልጣን ነጺፉ ማለት እዩ። ኣድማን ኣብያን ምስ ቀጻሊ ቁጽጽር ናይ ቁጠባ ርክብን መጓዓዝያን ነቲ ስርዓት የዳኽሞ። ኣቐዲምና ከም ዝረኣናዮ እቲ መላኺ ስርዓት ዘፈራርሃሉ ወይ ዝጥቀመሉ እገዳታት ኣንጻር ዝሓንገዱ ምትሕብባርን ምጽዓድን ዝኣበዩ ክፋላት ሕብረተሰብ ዝውሰድ መቕጻዕቲ ሓደ ቀንዲ ምንጭ ስልጣን ናይቲ መላኺ እዩ። እዚ ምንጭ ስልጣን እዚ ብኽልተ መገዲ ክዳኸም ይኽእል። ብቐዳምነት እቲ ሕብረተሰብ ልክዕ ከም ኩናት ኣብያውን ከቢድ ሳዕቤናት ከም ዘለዎ ኣሚኑ ነቲ ሳዕቤናት ድማ ተዳልዩሉን ተጸኒሑ እቲ ዝመጽእ መቕጻዕቲ ኣድማዕነት ኣይህልዎን። ጭቆና ናይቲ ስርዓት ነቲ ዝደልየ እሽነት ኣየውሕሶን። ብኻልኣይ ደረጃ ፖሊስን ሰራዊትን ንባዕሎም እንተደኣ ዘይዕጉባት ኮይኖም ብውልቂ ድዩ ብሓባር ንዝወሃቦም ትእዛዛት ናይ ማእሰርቲ ማህረምትን ተኽስን ኣይፍጽሙን። እቲ ምልካዊ ስርዓት ጭቆና ከተግብር ኣብ ፖሊስን ሰራዊትን ክተኣማመን እንተዘይክኢሉ ኣብ ከቢድ ሓደጋ ኣሎ ማለት እዩ።
ብኣጠቓላሊ ሓደ ሓያል ምልካዊ ስርዓት ክሰዓር ዝኽእል ሕንገዳን ኣብያን ንምንጭታት ናይቲ ስልጣን ስርዓት ምስ ዘዳኽምዎ እዩ። ኣገዳሲ ምንጭታትን ስልጣንን ብቐጻሊ ምስ ዘይድንፍዕ እቲ ምልካዊ ስርዓት ይዳኸም፣ ኣብ መወዳእታ ድማ ይወድቕ። ስለዚ ኣንጻር ምልኪ ዝሕንጸጽ ብቑዕ እስትራቴጃዊ ውጥን ናይ ፖለቲካዊ ኣብያ ኣብቶም ቀንዲ ምንጭታት ስልጣን እዩ ከተኩር ዝግባእ። ምጉህሃር ሓርነት እተመርጸ ተቃውሞ ፖለቲካዊ ኣብያ ምስ ዕቤት ናጻ ማሕበራዊ፣ ቁጠባዊ፣ ባህላውን ፖለቲካውን ትካላት ተጣሚሩ ቀስ ብቐስ ንዴሞክራስያዊ ባህሊ ቦታ እናግፍሐ ንምልኪ ድማ እናጨበጦ ይኸይድ። እቲ ምልካዊ ስርዓት ዝደልዮ ነገራት ብዘየገድስ ጎኑ ጎኑ በርጌሳዊ ማሕበራት እናደንፍዓ ምስ ዝኸዳ ካብ ጽልዋታት ምልካዊ ስርዓት ናጻ ዝኾነ ሕብረተሰብ ይህነጽ። እቲ ምልካዊ ስርዓት ነቲ እናተጓሃረ ዝኸደ ሓርነት ክገትኦም ዝፍትን ነቲ ተጨቢጡ ዘሎ ዓወታት ንምዕቃብ ዘይጎነፃዊ ቃልሲ ምጥቃም ይከኣል። ሓድሽ ዓውዲ ኹናት ድማ ይኾኖ። ምስ ግዜ ጥምረት ናይቲ ተቃውሞን ምህናፅ ኣካላትን ናብ ውህብ ኩነት ሓርነት የምርሕ። ውድቀት ናይ ምልካዊ ስርዓትን ወግዓዊ ምትካል ናይ ዴሞክራስያዊ ስርዓትን ድማ ዘይተርፍ ይኸውን። ምክንያቱ ኣብቲ ሕብረተሰብ ዘሎ ርክባት ስልጣን ሓይሊ ሚዛን ብመሰረቱ ስለ ዝልወጥ። ኣብ 70ታትን 80ታትን ተቃወምቲ ኣብ ፖላንድ ዘካየድዎ ዘገምታዊ ቁፅፅር ናይ ትካላት ሕብረተሰብን መሳርሒታቱን ሓደ ንጹር ኣብነት እዩ። ካቶሊካዊት ቤተ ክርስቲያን ከም ሕሱም ተሃዲና ግን ኣብ ትሕቲ ቁፅፅር ደሳውያን ኣይወደቐትን። ኣብ 1976 ገለ ምሁራትን ሸቃሎን ፖለቲካዊ ዕላማታቶም ዘተግብርሉ ከም ሽማግለ ምክልኻል ሸቃሎ KOR ዝኣመሰልዎ ንኣሽቱ ጉጅለታት ኣቑሞም እቲ ኣድማዒ ኣድማታት ክውደብ ተባሂሉ ዝቆመ ምሕዝነት ማሕበራት ሸቃሎውን ኣብ 1980 ብናይ ገዛእ ርእሱ ድፊት ሕጋዊ ተፈላጥነት ክረክብ ክኢሉ። ሓረስቶት ተምሃሮን ካልኦት ጉጅለታትን እውን ነናቶም ናጻ ማሕበራት ኣቑሞም። እዞም ጉጅለታት እዚኣቶም ንኽውንነት ስልጣን ከም ዝለወጥዎ ደሳውያን ምስ ተገንዘቡ ምሕዝነት ማሕበራት ሸቃሎ እንደገና ተኣጊዱ። ደሳውያን ድማ ወተሃደራዊ ምሕደራ ክእውጁ ተገዲዶም። ዋላ ኣብ ትሕቲ ወተሃደራዊ ምሕደራውን ምስ ማእሰርትን ጽንኩር ኩነታትን እተን ሓደስቲ ናጻ ትካላት ናይ ሕብረተሰብ ስርሐን ኣያቋርፃን። ንኣብነት ኣዝዩ ብዙሕ ዝቝፅሩ ዘይሕጋዊ ጋዜጣታትን መጽሔታትን ይሕተም ነይሩ። ፍቓድ ዘይብለን ኣብያተ ማሕተም ዓመታዊ ኣማይት መጻሕፍቲ ይሓትማ ነይረን። ህቡባት መጻሕፍቲ ንዴሳዊ ሕትመታትን ንኣብያተ ሕትመት መንግስትን ተሓሲሞሞ። ተመሳሳሊ ንጥፈታት ኣብ ካልእ ክፋላት ሕብረተሰብ ቀጺሉ። ኣብ ግዜ የሩሰልስኪ ዝነበረ ዴሳዊ ወተሃደራዊ ስርዓት ገለ እዋናት ትሚሉ ኣብ ልዕሊ እቲ ሕብረተሰብ ጸንበለል ከም ዝብል ስርዓት እዩ ዝግለጽ ነይሩ። ሰበስልጣን ኣብያተ ጽሕፈትን ህንጻታት መንግስትን ይቆጻጸርዎ ነይሮም። እቲ ስርዓት እውን ብመቕጻዕቲ ማእሰርቲ ምህጋር ኣብያተ ማሕተምን ካልእን ነቲ ሕብረተሰብ ምጭቋን ኣየቋረፀን። ይኹን እምበር ነቲ ሕብረተሰብ ክቆጻጸሮ ይከኣለን። ብመንጽር እዚ እቲ ሕብረተሰብ ነቲ ስርዓት ሙሉእ ብሙሉእ ካብ ስልጣን ክሳብ ዝኣልዮ ናይ ግዜ ሕቶ ጥራይ ነይሩ። ሬድዮ ኤረና እቲ ምልካዊ ስርዓት ገና መንግስታዊ ጽፍሕታት ኣብ ዝቆጻጸረሉ እዋን እውን እንተኾነ ኣብ ገለ እዋናት ዴሞክራስያዊ ተማዓዳዊ ማለት ተካኢ መንግስቲ ምምስራት ይከኣል እዩ። ካብቲ ሕብረተሰብን ትካላቱን ብዝወሃቦ ተኣማንነት ምቕላለን ምትሕብባርን እቲ ተማዓዳዊ መንግስቲ ከም መወዳድርቲ ኮይኑ ክቕጽል ይኽእል። ከም ሳዕቤኑ ድማ እቲ ምልካዊ ስርዓት ደረጃ ብደረጃ ቶም ንሓደ መንግስቲ ዘብልዎ ጠባያት እናስኣኖም ይኸይድ። ኣብ መወዳእታ ድማ እቲ ዴሞክራስያዊ ተማዓዳዊ መንግስቲ ከም ኣካል ዴሞክራስያዊ ምስግጋር ነቲ ምልካዊ ስርዓት ሙሉእ ብሙሉእ ክትከኦ ይኽእል። ከም መቐጸልታ ናይቲ መሰጋገሪ መድረኽ ቅዋም ይጸድቕ፣ ምርጫ ድማ ይካየድ። ምብትታን ምልካዊ ስርዓት ማዕረቲ ዝካየድ ትካላዊ ለውጢ ምንቅስቓስ ኣብያን ሕንገዳን እውን ክቕጽል ይኽእል።
ሃንደስቲ ናይቲ ዴሞክራሲያዊ ቃልሲ ብኣጋ ክግንዘብዎ ዝግብኦም ነገር እቶም ዴሞክራሲያውያን ሓይልታት ኣብ ገለ እዋን ካብቲ ተደልየ ተቃውሞ ወጻኢ ህዝባዊ ኣብያ ክገብሩ ከም ዝኽእሉ እዩ። መብዝሕትኡ እዋን ናይ ተቃውሞ ዓቕሚ ንምጽራይ ንምህናጹን ንምስፍሑን ግዜ የድሊ። ብእኩብ ዝግበር ህዝባዊ ኣብያ ንኽምዕብል ዓመታት ክወስደሉ ይኽእል። ኣብ መንጎ እምበር ኣገዳሲ ፖለቲካዊ ዕላማታት ዝሓቆፈ እተለለየ ጎስጓሳት ተቃውሞዩ ክግበር ዝግብኦ። ኣብ ኩሉ ጽፍሕታት ዝርከብ ዓበይቲ ክፋላት ሕብረተሰብ ድማ ክሳተፍ ይግብኦ። ብጽኑዕን ዲሲፕሊናውን ፖለቲካዊ ኣብያ ዝተሰነየ ንጥፈታት ምስ ዝደጋገም ውሽጣዊ ድኽመታት ናይቲ ምልካዊ ስርዓት ርኡይ እናኾነ ይመጽእ። ሓያል ፖለቲካዊ ኣብያን ምህናጽ ናጻ ትካላትን ምስ ግዜ ክልቲኡ ተደማሚሩ ኣህጉራዊ ኣቓልቦ ክረክብ ይኽእል። እዚ ድማ ንረብሓ ዴሞክራሲያውያን ሓይልታት እዩ። ኣብ ፖላንድ ከም ዘጋጠመ ንዴሞክራሲያውያን ሓይልታት ዝድግፍ ኣህጉራዊ ዲፕሎማስያዊ ውገዛ ተነጽሎን እገዳታትን እውን ክኸትል ይኽእል። ቀየስቲ ክፈልጥዎ ዝግብኦም ነገር ኣሎ። ኣብ ገለ ኩነታት ንኣብነት ከምቲ ኣብ 1989 ኣብ ምብራቕ ጀርመን ዝተረኣየ ውድቀት መልእኽቲ ኣዝዩ ቁልጡፍ ክኸውን ይኽእል እዩ። እዚ ክኸውን ዝኽእል እቲ ሕብረተሰብ ብምልኡ ኣብ ሓደ እዋን ኣንጻር ምልኪ ምስ ዝለዓል ከም ሳዕቤኑ ድማ ምንጭታት ስልጣን ምስ ዝነጽፍ እዩ። እዚ ተርእዮ እዚ ልሙድ ኣይኮነን። ስለዚ ንሓፂር ቃልሲ ምድላው ጽቡቕ እኳ እንተኾነ ንነዊሕ ቃልሲ ምውጣን ድማ እቲ ዝበለጸ እዩ። ኣብ መስርሕ እቲ ሓርነታዊ ቃልሲ ዝጭበጡ ዓወታት ዋላ እውን ንኣሽቱ እንተኾኑ ክጽምበሉ ኣለዎም። እቶም ዓወታት ዘውሓሱ ድማ ክምጎሱ ይግባእ። ብንቕሓት ተሰነየ ጽምብል ንፍናን ናይ ተቓለስቲ ክብ ስለ ዘብሎ ነቲ ቃልሲ ኣገዳሲ እዩ። ብዓወት ዘይምህማል ንትንሳኤ ሓድሽ ምልኪ ዘበርዕን ንህንጸት ነባሪ ዴሞክራሲያዊ ስርዓት ድማ ዘውሕስ ዕዉት ቃልሲ ክካየደሉ ይኽእል። ዝሓሸን ተመራጽን መገዲ ቀየስቲ ቀንዲ ስትራቴጂ ኣቐዲሞም ከጽንዕዎ ይግባእ። ኣብ መወዳእታ ናይቲ ቃልሲ መስርሕ ምስግጋር ካብ ምልኪ ናብ ግዜያዊ መንግስቲ ብኸመይ ክዕመም ከም ዝኽእል ዴሞክራሲያውያን ክሓስብሉ ይግባእ። ሓደ ከስርሕ ዝኽእል መንግስቲ ብህጹጽ ክቐውም ከም ዘለዎ ክዝንጋዕ የብሉን። ይኹን እምበር እቲ ኣረጊት ስርዓት ብሓደስቲ ስራሕተኛታት ኣይኮነን ክቕጽል ዘለዎ። ኣየኖት ክፋላት ናይቲ ኣረጊት ስርዓት ፈጺሞም ክድምሰሱ ከም ዘለዎም ኣየኖት ከ ንዴሞክራሲያዊ ጽገና ክድግፉ ኣለዎም ክፍለጥ ይግብኦ። ንኣብነት ጸጥታዊ ትካላት ብባህሪኦም ጸረ ዴሞክራሲ ስለ ዝኾኑ ፈጺሞም ክዓንው ኣለዎም። ካልእ ክሕሰበሉ ዝግብኦ ጉዳይ ድማ መጻኢ ናይቶም ላዕለዎት ሓለፍቲ ናይቲ ዝተሰዓረ ምልካዊ ስርዓት እዩ። ንኣብነት እዞም ሰባት እዚኣቶም ናብ ፍርዲ ድዮም ክቐርቡ ካብቲ ሃገር ጠቕሊሎም ክወፁ ይፍቀደሎም ዶ? ምስ ፖለቲካዊ ኣብያ መደባት ዳግመ ህንጸትን ምትካል ዴሞክራሲያዊ ስርዓትን ዘሳኒ ካልእ ኣማራጺታት ከ እንታይ ኣሎ? ደም ምፍሳስ ኣብ መጻኢ ናይቲ ዝትከል ዴሞክራሲያዊ ስርዓት ከቢድ ሳዕቤናት ስለ ዝህልዎ ክውገድ ዝግብኦ ነገር እዩ። እቲ ምልካዊ ስርዓት ኣብ ዝዳኸመሉ ወይ ዝወድቀሉ ግዜ ንዴሞክራሲያዊ ምስግጋር ዘገልግል መደባት ክሕንጸጽ ኣለዎ። ከምዚ ዓይነት መደባት ካልእ ጉጅለ ብዕልዋ መንግስቲ ስልጣን ንኸይሕዝ ይገትኦ። ፖለቲካውን ውልቃውን ሓርነታት ዘውሕስ ዴሞክራሲያውን ቅዋማውን መንግስቲ ዝህነጸሉ መደባት ክሕንጸጽ ኣለዎ። እቲ ብኸቢድ ዋጋ ዝተረኽበ ለውጢ ሰኣን መደባት ምሕንጻጽ ክኸስር ኣይግብኦን። በቢ መዓልቱ እናሓየለ ዝኸይድ ሕብረተሰብን ናጻ ዴሞክራሲያዊ ትካላትን ጉጅለታትን ነቲ ምልካዊ ስርዓት ብሓባር ምስ ዝገጥምዎ ክጻወሮም ስለ ዘይክእል እናተፈራኸሸ ይኸይድ ከም ዘሎ ይግንዘብ። ብእኩብ ዝግበር ዕጽዋ ሓፈሻዊ ኣድማታት ኣብ ገዛእ ናይ መውዓል ኣድማ ሰላማዊ ሰልፍታትን ካልእ ንጥፈታትን ንኣቃውማን ትካላትን ናይቲ ስርዓት ቀልጢፍ ዘዳኽሞ። ከምዚ ዝኣመሰሉ ኣብያን ዘይምትሕብባርን ብጽፈት ምስ ዝውደብን ብዙሕ ህዝቢ ድማ ምስ ዝሳተፎ እቲ ምልካዊ ስርዓት ክጻወሮ ዓቕሚ ይስእን። ከም ሳዕቤኑ ድማ እቶም ዴሞክራሲያውያን ሓይልታት ብዘይጎነጽ ዓወት ይጎናጸፉ። እቲ ምልካዊ ስርዓት ድማ ኣብ ቅድሚቲ እምቢ ዝበለ ህዝቢ ይወድቕ። ኩሉ ጻዕርታት ዕዉት እዩ ማለት ኣይኮነን። ብፍላይ ኣብ ዝሓፀረ እዋንን ብቐሊሉን ክዕወት ዝኽእል ቃልሲ ሳሕቲ እዩ ዘጋጥም።
ከምቲ ብዙሕ ወተሃደራዊ ዓወታት ዘሎ ብዙሕ ስዕረታት ድማ ክህሉ ግድን እዩ ይኹን እምበር ፖለቲካዊ ኣብያ ንኽዕወት ልዑል ተኽእሎ ኣለዎ ከምቲ ቀዲምና ዝበልናዮ እቲ ናይ ምዕዋት ተኽእሎ ብጥንቃቐ ዝተዳለወ ቀንዲ ስትራቴጂ ውሕሉል ስትራቴጂያዊ ኣወጣጥና ጻዕርን ዲሲፕሊንን ዘለዎ ናይ ቃልሲ ትብዓትን እንተተሓዊስዎ ዝለዓለ ይኸውን ሬድዮ ኤረና መልእኽታትኩም ናብ ሬድዮ ኤረና ኣብዚ መደብ እዚ ካባኹም ካብ ሰማዕትና ንዝመፁ ርእይቶ ነቐፌታ ማኣረምታን ካልእን ዝቐርበሉ መደብ እዩ ኣሎ ሬድዮ ኤረና ከመይ ቀኒኹም እንደለኹም ኣዝ ሓንቲ ሓሳብ እንዲያመጣህለሲ ንዓስ ቅንዕቲ ዘለኹ ኩሉ ዲ ከማይ ዝርዳእ ወላ ኣይኮነን ብዝብል ሓሳብ እንደ ካብ ኢሳያስ ዝበሎ ረማዕነ ዘረባታት ሓደ ብዛዕባ ምንቁርቃል ትምህርቲ ብዛዕባ ወፍሪ ሃገርና እንድሕር ከምትነብስ ሓንቲ ከም ዘይረብሐ ተዛሪቡ እሱ ብተንክመን ይኸምኡ ኮይኑ ካልእ ሕቶ ኮይኑ ኣነ ከም ዝርዳእኒ ግን ኣብ ፈልሲ ራእተማል ዘለዎም ኢትዮጵያውያን ኣምፂኡ ቦታ ክትሕዞም ዝደለየ ኮይኑ ይስማዓኒ ሓደ ካልኣይ ብዛዕባ ናይ ደቡብ ሱዳን ካብ ሰሜን ሱዳን ክትፍለይ ነበራን ኢሉ ነቶም ተቃወምትና ተዋሃገሩ ከቢሉ ከዋግኦም ከም ዘይፀንሐ እዚ ከዓ እንተ ኮይኑ ይስማዓኒ ኤርትራስ ካብ ኢትዮጵያ ክንጠላይ ነበራን ዝበለ ኮይኑ እዩ ተሰሚዑኒ ሳልሳይ ነዞም ኣብ ትግራይ ኣብ ኢትዮጵያ ዘለዉ ግን ኣብ ትግራይ ብፍላይ ዘለዉ ማዕስከራት ዝነብሩ ስደተኛታት ካብቲ ዝነበርዎ ቦታ ፋሕ ምባሎም ወይ ከዓ ክዕጮ ከም ዝገበር ምስ ማዕስከራት ምስ ስምምዑ ምስ ኣብይ ገለ ምንቅስቃስ ናይ ለውጥ እንተደኣ ኣብ ኤርትራ መፂስ ብጥርሙዝ ሓይሊ ፀኒሖም ህዝቦምን ሃገሮምን ከድሕኑ ከይመፁ ካብ ዝብል ፍርሒ ዝገበሩ ኮይኑ እዩ ዝስማዓኒ ዘሎ ስለዚ እንተ ንጥንቀቐሉ ዘይመሓሰብና ንባህሊት ንና ከዓ ሓለይ ዘይባሃለ ስራሕ ስለዝኾነ ቀልጢፍና ገለ ነገር እንተንገብር ዝብል ሓሳብ ኣለኒ ይቐኒለይ ሃሎ ሬድዮ ኤረና ከመይ ውዒልኩም ኣብ ስራሕኩም ዓወትን ኣሳልጠን ይምነ ከምኡውን ንህዝቢ ኤርትራ ትገብርዎ ዘለኹም ኣስተዋፅኦ ከይመስገንኩ ክሓልፍ ኣይደለን እምበኣርከስ ዝስዕብ መልእኽተይ ነዞም መራሕቲ ኤርትራ ኣብ ትሕቲ ውልቀ መላኹ ኮይኖም ዘገልግሉ ዘለዉ ዓብዪ መልእኽቲ ከመሓላልፍ ይፈቱ ንሱ ከዓ እንታይ እዩ እቲ ሃገር ርእይዋ ኣለዎ ናበይ ትኸይድ ኣላ ሓደ መራሒ ተባሂሉ ኣብ በረኻ ሸፊቱ ንዕኦም መገልገልን መሳርሕን ክገብሮም ከም ደቂ ሰባት ከም ኤርትራውያን መጠን ብልቢ የተሓሳስብ ብልቢ ከም ሃገራውያን መጠን ሃገር ናበይ ገጻ ትሽመም ኣላ ናበይ ትኸይድ ኣላ ጠፊእዎም ኣይኮነን ንሳቶም ንኩሉ ዘመዛዝኑ ንኩሉ ዝፈልጡን ማንነት ሕፃውን ዝርድኦ ዘሎ ኩነታት እሞ ሎሚ ሃገርና ኤርትራ ብህዝባን ብመሬታን ትጠፍኣሉ ዘላ እዋን ስቕ ኢሎም ተዓዚቦም ክሪኡ ኣገልገልቲ ናይ ሓደ ውልቀ መላኺ ሃገር ትሕቲ ዜሮ ተሪፋ ናብ ኢትዮጵያ ንኽትሽየጥ ናብ ኢትዮጵያ ንኽረክባ ዝዳሎ ዘሎ ሓደ ውልቀ መላኺ ኣገልገልቲ ናቱ ኮይኖም ንሱ ኣብ በረኻ ተሓቢኡ ንሶም ፈቆደ ኣኼባታት ናቱ መሳርሒ ክኾኑ ብጣዕሚ ንህዝቢ ኤርትራ ከይሕዘነና ኣይተረፈን እሞ ክቡራት ኣሕዋት ነዚ ኣብ ግምት ኣእቲኹም ኣንቱም ተላኣኽቲ ናይ ስርዓት ዘለኹም ጽባሕ ንግሆ ንዓኹምን ከምቶም ቀዳሞት ዝበልዖም ምብልዑ ኣይተርፈኩምን እዩ ታሪኽኩም ከጨየውኩም ንውሉድ ወለዶ ከይተጠቀስኩም ሕማቅ ታሪክ ከየትረፍኩም ሃገርኩም ንምድሓን ክትሻባሸቡ ብትሕትና ይሓትት ጽባሕ ንግሆ ከምዚ ኣይመሰለናን ከምዚ እውን ኣይኮነን መስለና ነይሩ ምባል ትርጉም ዘሎ ይመስለኒ እሞ ከምኡውን ምክልኻል ሓይልታት ኤርትራ ንናይ ኩናት ማዕዝናት መጋርሕ ይድወል ኣሎ ዕድርኹም ሃገርኩም ከተድሕኑ ጸላኢኹም
ኣብቲ በረኻ ዓዲ ሃሎ ተሓጊኡ ዘሎ ጸላኢኹም ንስዩ ካልእ ጸላኢ ይብልኩም ኤርትራ ጸላኢ ይብላን ብዘይካ ሓደ ውልቀ መላኺ እሞ ኣገልገልቲ ናቱ ከይትኾኑ ሃገርኩም ኣሕሪፍካ ኣይወሃብን ሃገርካ ኣብይ ኣሕመድ ምስ ኢሳያስ ሕልውሉ ክድብሎ ዘሎ ሃገሩ ንኸምፅኣ እዩ ንስኹም ከዓ ንሃገርኩም ስርሑ ይብል ብዝተረፈ ዓወትን ኣሳልጦን ይሃብኩም ኣብዚ ወዲእ ኣለኹ ብትሕትና መልእኽተይ ከተመሓላልፍለይ ከዓ ብኽብሪ ዕድመኩም ተንኪ የቐኒየለይ ካብ ሰሜን ኣሜሪካ ባባይ ሬድዮ ኤረና